عندما السلطان بريزيدنت جزاو ممحدار تجراي تحدث ورد نحد عمت تناوي حلا كوميتي فتح مسرح وحات أب قداي أبيات مخري وردات جميرون نزلهم خلتهنت بشوعات مليون زمرت أو منجستي ناب مزنتي ملس زبل وسانة أميتو أبتو سانة أميتو حدشو سانة مالي أماسيو وسانة أحلف الله كوميتي فتح مسرح وحات توسانة انتا زبل كاب أمنات منج تاتنازر خبنا حبريت الله كنا قرب لكم سلام كبرات قتاتل لاندا ريبورت مولجيتات بهايم لاندا ريبورت لايك شير سبسكرايب مقبار سدراز يوتيوب channel كتغونون حاتت لما أنتي أب قداي بريزيدنت هادس وردن حد عمت شو مسلطانو كنا وحسد قبرلو تأميتون أبيات مخري ورداتات تجراي جميرون أزلام خلتنت بشوعات مليون هزبي زمرت أو منجستي ناب سلطاني ملس زبلن مسوت تحيزو يمزلو حسابات تأميتونا كنا قربلكم حابيركم ناتنحم أبز حلفو حيدت معلتات تنحد عمت بسلطان أنحى بريزيدنت جزاو محدار تجراي تحدث ورده نبدي سبب مخد مس سبمزي فيدرال تزراري بيوم تمال سولس مس قدم منيستر أبي أحمد مرخب نحد عمت تبصاب فتاة مسروح دما قريب بيوم بريزيدنت زغربو تبصاب كرأ كله دما أب حرشة محبرة وجلجلوت فترة عدل سرح مناقصين investmentin تسفا ذهب مخاني يجلسو تي من قصقاسو تسفا ذهب من بارو تناي حدا عمت تصبصابو زغربو ازيت اميت دما معخنا زينا ايثيوبيا حيزن تصبصاب يوصا انزلوا እቲ ፕሬዝዳንት ዘቕረቦ ጸብጻብ መሰረት ምግባር ማለት እዩ 150 ሺህ ዝኣክል ሄክታር መሬት ብመስኖ ለሚዑ ዝብል ጸብጻብ ሰሚዕና ኣለና ኣብ ስራሕቲ ሃብቲ ተፈጥሮ ድማ 67 ሺህ መናእሰይ ዕድል ስራሕ ከም ዝተፈጠረሎም ኣብ ሕርሻ ከም ብድሆ ተባሂሉ ዝተገለጸ ድማ ናይ ሕርሻ እታወታት ሕጽረት ብተወሳኺ ድማ ናይ ሕርሻ ቴክኖሎጂ ሕጽረት ምዃኑ እዩ ሰሚዕና ዘለና ዘፈር ማኒፋክቸሪንግ ጠሚቱ ድማ መፍረያይቲ ትካላት ድሕር ኩናት ናብ ስራሕ ከኣትዋ ናይ ምግባር ልዑል ውጽኢት ከም ዝተመዝገበ ድማ ተገሊጹ حدشان حموش ميتن ذا أخلا مانيفاكتشرينج تكالات كتناخرا كم استجبرت تجلس الله 130 حد دما حدشتي تكالات تد عيشان يزبل تصب سمانا شدشن شحذا أخلو منا أسيد ما عدل سرح تفتير لهم يزبل ناي حد عمد تصب ناي بريزيدنت حدث زقربة مالتيم بمعنى زينا إثيوبيا قريبين سمعنا زلنا الزقربة تصب كابور حتى كم تجميرو تا بجت زي اللي أخلا زلا تجراي ناتاديو زبليم تصب ندادي زي قرب الله زلو تجراي ناتاديو زبلي حتى زل عليم تصب دم أتهم بمخنيات كينات هافتهم تزريفو كونه تباهلو فابريكاتاتهم نايزعانو سب هافتي زلوا تجراي ديلون حتى كتل الزجبريم قدمو كينات زوسدو لقح دما ገንዘቦም ሃፍቶም በትኩናት ዝተለቅሕዎ ሃፍቲዮም ዓንዩ ክፈሉና ተባሃሉ ኣብ ጸበባ ናይ ዘለው ነጋዱ ዲል ኸውን ከተሓትት ዝገብር ብምኽንያት ስጋኣት ኩናትን ስእነት ስራሕን ድማ ብበዝሒ ይስደዱ ናይ ዘለው መናእሰይ ትግራይ ኣብ ጸበባ ናይ ዘላ ትግራይ ዘብል ዲዩ ዝብል ሕቶ ናይ ብዙሓት ሰባት ሕቶ እዩ ፕሬዝዳንት ታደሰ ወረደ ትማሊ ጸብጻብ ድሕሪ ምቕራቡ ድማ ሎማዓንቲ ቤት ጽሕፈት ቀዳማ ሚኒስተር ኣብ ማሕበራዊ መራኸቦ ፌስቡክ ኣብ ዘውጽኦ ሓጺር ሓበሬታ ድማ ካብ 1 ሚያዝያ 2018 ዓ.ም ጀሚሩ ሹመት ሌተናንት ጀነራል ታደሰ ወረደ ንሓደ ዓመት ከም ዝተናወሐ እዩ ኣመላኺት ዘሎ እቲ ጸብጻብ ወጽኡ ዘሎ ኢትዮጵያ ካብ ዝመጽእ ወርሒ ጉንበት شابعي أبز متصور حقوم بيت مالتيو شابعي حجراو مرت أنا مكياد أب مدلاويا تركب أب استفلالي كوابيتات إثيوبيا حجراو ناي حجراون كلاون ودبات بوليتيكاوي نحن نكايدو نمرت كساتفو من قصاصنا قبرو كم زلو نسمع عن كتاتلنا زلنا أب ملا إثيوبيا مالتيو حجراو بورد مرت إثيوبيا والنعطاتات يدللو مزجبا مرت تندما يقتصلي زلوا بحزوان تجري جنا ناب نبر بوليتيكاو مسرح بزي ملاسا أبز مرت كم زي تساتفن تقلل كم زلاون إز فلاتيو بزحات ودبات بوليتيكا تجري جزاتو حدنا تجري ملس تمزابلتي ملسو بوليتيكا حالتات الدماء متشو زخنا بوليتيكا ونحنح متشو زخنا بايتا يفترمو نعم مرجع كنساتف زبل حتوتات ناقربو كم زنبر يفلاتيو كساب حزقين أبو قداي تجري زينا قرات أيتملسون جزاتو حدنا تجري أيتملسن بتوسخون تمزابلتي أيتملسون
حلف يلدما بورد مرزا إثيوبيا حموشتا ناقطات مرزا ناي مرزا كللات ناي معراب تግራይ ناي ጸለምትን يلدما ناي رايا وسناوسن كبابيታት ابو زركبو ناي مرጫ كللات بفيدرال መንግስት ጥራሕ ካብ ናይ ትግራይ ናይ ክልል መረፃ ወፂኡ ንፌደራል መንግስት ጥራሕ መረፃ ከካይደሉ ዝብል ውሳነ ሕሊፍ ነይሩ ብርግጽ ኣብቶም ከባቢታት እውን ሕዚ ከመረፃ ይካየድ ድዩ ዝብል ክሳብ ሕዚ ብግልጽ ዝመፀ ነገር የለን ዘይካይደሉ ዕድል ከም ዘለውን ይዝረብ ይዘሎ እንደናለ 6 ዓመታት ኣብ ሃገራዊ ባይቶ ኣብ ናይ ፌደራል ትካላት ትግራይ ብዕላው ብዝኾነ መንገዲ ውክልና ከም ዘይብላ እዩ ዘመላኽ ዘሎ ብሰንኪ ኩናት ዝዓነወት ትግራይ ሕዚ እውን ድማ ካብቲ ናይ ሃገራዊ መስርሕ ወፃኢ ከም ዘላ እዩ ዘመላኽት ኣብ ትግራይ ናይ ግዚያዊ ምምሕዳር ትግራይ ዘውፅኦ ሓበሬታታት ከም ዘመላኽቶ ቅድም ኢሉ ኣብ ዘውፅኦ ማለት እዩ ኣስታት 2.3 ሚሊዮን ህዝቢ መዓልታዊ ሓገዝ ዝጠልብ ምዃኑ እዩ ተመዛበልቲ ተመለስቲ ተመዛበልቲ ብተወሳኺ ድማ ተጠቀምቲ ስሩዕ ደገፍ ከም ሴፍትኔት ዝኣመሰሉ ዝርከብዎም ኮይኖም بسبب سرحن بتفترون حدقاتات بكبير تصقم وديقهم زركبو زم 2.3 مليون زيقاتات سباو حاجز كم زدلمي بزوحه سرحتنيات من قستون نعمتات سروع دموز كي تخفلهم خبير تصقم كم زركبو يفلطيو ن10 شوعات توارح ما هي زي مخفال حتى زل عليو او شجير دم امونغو مونغو زلمو قراصاتون ببزحي سرحتنيات من قستي زلعلو زلو غدايو ما هي سرحتنيات من قستي زي مخفال زي كستخخل كم زلو زحاتو مالتيو اب كم زبله كونتات زلا تግራይ ፕሬዝዳንት ታደሰ ወረደ ንሓደ ዓመት ኣብ ስልጣን ክቕጽልና መርሕ ክቕጽል ተሸይሙላ ዘሎም በጀት ከም ማሕደር ካብ ወርሒ ጥቅምት ጀሚሩ ኣይተፈቀደሉን ፕሬዝዳንት ታደሰ እቲ ምንታይ ፌደራል መንግስቲ ካብ ወርሒ ጥቅምት ጀሚሩ ንናይ ትግራይ ናይ ድጎማ ቅርሺ ኣይለኽን ከም ዘሎ ይግለጽ እዩ ብዝተወሰነ መንገዲ ኣብቶም ናይ ተሕሳስ ሕዳር ከባቢታት ብዝተወሰነ መንገዲ ተላኢኹም ምንባሩ ይዝረብ ነይሩ እዩ سونت نتግራይ ዝግባ ላዕለ 2.2 ቢሊዮን ወርሓዊ ናይ በጀት ድጎማ ካብ ፌደራል መንግስቲ ዝላኽ ንሱ ይላኽ ከም ዘየሎ እዩ ዘመላኽት በጀት ከም ማሕደር ዘይኻለ ፕሬዝዳንት ታደሰ ወረደ ወይ ድማ መንግስቲ ፌደራል ዘይፈቀደሉ ክህቦ ዘይፈቀደም ትግራይ ብሙሉእ ግና ከተመሓድራ ኢኻ ወይ ድማ ኣብ ትሕቲ ግዚያዊ ምሕዳር ዘላ ትግራይ ተመሓድራ ኢኻ ዝብል ናይ ሓደ ዓመት ሽሞት ቀፂሉ ከም ዘሎ ንዕዘቦ ዘለና ምስ ተታሒዙ ኣብያተ ምኽሪ ትግራይ ይፍጽምኦ ዘለዋ ተግባራት ክንርኢና ኣብያተ ምኽሪ ኣብ ፍላይ ኣብ ዞባ ማእከል ዝርከባ ዝተፈላለዩ ኣብያተ ምኽሪ ውዕል ፕሪቶሪያ ብመንግስቲ ኢትዮጵያ ሙሉእ ብሙሉእ ስለ ዝተጣሓሰ እንታይ ንግበር ዝብል ኣጀንዳ ሒዝና ዘቲና ዝብልን ይገልጻ ዘሎ ናይ ዝተፈላለያ ናይ ዓድዋ ሓይለ ኣብ ተንቤን ከባቢታት እውን ናይ ዝተፈላለዩ ወረዳታት የን መግለጺ ዘውፅኣ ዘሎ ካብ ሕዚ እንድሓር ትግራይ ብግዚያዊ ምምሕዳር ምምራሕ ማለት ጽንተት ህዝቢ ትግራይ ምንዋሕ ስለ ዝኾነ ምእንተ ሰላም ተባሂሉ ጠጠው ኢሉ ዝጸንሐ ህዝብ ዝመረጾ ቤት ምኽሪ ክልልን መንግስቲ ትግራይን ናብ ንቡር ቦቱ ይመለስ ዝብል ብመደምደምታ ብሙሉእ ድምጺ ጸዲቁ ዝብል መግለጽታት ይወጽእ ዘሎ ዋና ዛዕባታ እዩ ከምቲ ዝፍለጥ ፕሪቶሪያ ምስተፈረመ ን2 ዓመት ግዚያዊ ምሕዳር ተጣይሹ ካብኡ እውን 1 ዓመት ተናዊሒሉ ተ1 ዓመት ዝተናወሐ ግዚያዊ ምሕዳር ድማ ሕዚ መጋቢት 30 በቲ ዝተመስረተሉ ኣዋጅ መሰረት የብቅዕ እዩ ዘሎ ንሱ ጥራይ ዘይኮነ ኣብ መንጎ ትግራይን ኢትዮጵያን ዘሎ ርክብ እውን ከምቲ ኩላትና ንፈልጦ ጥዕና ዘለዎ ርክብ ኣይኮነን ዘሎ ናይ በጀት ክልከላስ ናይ ነዳዲ ክልከላስ ብቻ ሱሉቴ ውግእ ዝበሃል ተዘይኮይኑ ውግእ ዝዕድሙ ወይም ድማ ብውግእ ደረጃ ክግለጹ ዝኽእሉ ዓበይቲ ምልክታት ዘለውዎ ኩነታት ኮይና ኢና እዚ መድረኽ እዚ ነዳሉ ዘለና ስለዚ ድሕሪ መጋቢት 30 ሓደ ብመሰረቱ ታይታ እዮም ክመፁ ዝኽእሉ ዝብሉ 1-2-3 ተባሂሎም ዝቐርብሉ ዕድል ክህሉ እዩ ካብኡ ቀፂሉ እዚ ብወገን መንግስቲ ኢትዮጵያ ክገብሮም ዝኽእል ተገመቱ ዝኾኑ ነገራት እዮም ቀፂሉ ድማ ብወገን ትግራይ ካልእ መማረፂ ሓሳባት ወይም ድማ መማረፂ እንብሎም ነገራት ኣለውና ዶ ዝብሉ ሓሳብ ማእከል ዝገበረ ከምዚኦም ኣጋጣሚታት እዚ ተጋሩ ክንእከበሎምን ናብ ሓደ ክንመፀሎምን ንኽእል ዕድላት ንምፍጣር ዝዓለመ ነቲ ብሄራዊ ረብሓ መሰረት ገይሩ ምይይጥን ምግባርን ዝሐሸ ንብሎም ሓሳብ ማእከል ዝገበረ ዝርርብ ንምግባር እዩ እዚ መድረኽ እዚ ተዳልዩ ዘሎ ስለዚ ነዚ ዋና ጉዳያት 1-2-3-4 ኢሉ ከም መበገሲ ዘቕርበልና መምህር ሸዊት
እዩ መምህር ሸዊት ቅድም ክብልውን ረብሓ ትግራይ መሰረት ገይሩ ብዛዕባ ሃገርነት መድረኽ ኣዳሊና ጽሑፍ ፈቕሪውልና ነይሩ እዩ ቤተሰብ ብራኸ እዩ ክብረት ይሃበለይ እናወልኩ ብቲ መድረኽ ናብ ሸዊት ክሕልፎ እየ የቕንየለ እንኳዕ ተረኸብና ኩለኹም ብወገነይ ብጣዕሚ ሓፂር ዝኾነ መበገሲ ነገር የከቐርብ ክምክር ንምይጥ ክሕግዘና ምእንታ ካብኡ ዝሓለፈ ነገር የኾነ እንድትለቕረቡ ሓሳብ ንባዕለይ ጥራሕ ወኪለ ለቕረቡ ምዃኑ ክፍለጠለይ እውን ይደሊ ኣፍታ ናተይ መበገሲት ነገር ክልተ ነገር እየ ስትረስ ገብር ሓደ ድሕሪ መጋቢት 30 እንታይ ክፍጠር ይኽእል ኣብ ትግራይ እንታይ ክንፅበ ንኽእል ልብል ሓደ ሰለስተ ዝኾና ሴናርዮታት ኣነ ርእሰይ ልመላለሳ ሰን ከቕርበልኩም ክምክር እየ ካብ ውሽጢ ኣየናይ ይጠቅም ኣየናይ ይጎድእ ኣየናይ ዝሓሸ ፖሲቢሊቲ ኣለዎ ክንሪኦ ንኽእል ኢና ኢለ ይሓስብ ኣብ መጨረሻ ከዓ እንታይ ንገብር ይመርፅ ኣነ ከም ሸዊት እንታይ የዋፀና ኢለ ይሓስብ እውን ከቕርበልኩም ክምክር እየ ኩልኹም ከም ትርድእዎ ብዙሓት እውን የድልየ ሕዚ እቲ ናይ ታደሰ ወረደ ናይ ሓደ ዓመት ግዜያዊ ምምሕዳር ግዜ ከውቅዕ ዳርጋ ሓደ ሰሙን ቀሪብዎ ኣሎ ብጣዕሚ ዝሕዝን ትራጀዲታ እዩ ሓደ ሰሙን ዝቐረዮ ከውቅዕ ግዜያዊ ምምሕዳር ብኸመይን ብመን ከም ልትካእ ክሳብ ሕዚ ንፈልጥ ስለዚ ድሕሪ ሰሙን ከም ብሄር ሰርፕራይዝ ክንግበር ኢና ዳርጋ ንፅበ ኣለና ማለት እዩ ከመይና ንሸግሮ መን ይልትክኦ ከመይ ይልትካእ ብድሕሪ ልመፅእ ምዕራፍ እንታይ ዓይነት እዩ ምንም ልፈልጥ ትግራዋይ ለሎ ይመስለኒ ብክልቲኡ ወገን በአዲስ አበባ እውን ብመቐለ እውን ክሳብ ሕዚ እዙይ ልበሃል ልብላዕ ልስተ ሮድማፕ እውን ቀሪቦ ይረኣናይ ማለት እዩ ስለዚ ድሕሪ ሰሙን መን እንታይ ይውስን ኩሉ ሰብ ዳርጋ ሰርፕራይዝ እዩ ልፅበሎ ማለት እዩ እሱ ሓደ ብጣዕሚ መሰከፍ ነገር እሱ እዩ ትለለናይ ኩነታት እውን ክንደየናይ መሕዘኒ ምዃኑ ካብቲ ኢድ ህዝቢ ልወፀ ምዃኑ ለርእየካ እሱ ሓደ ምልክቱ እሱ እዩ ማለት እዩ ከም ማሕበረሰብ ከም ብሄር ዳርጋ 100% ኤጀንሲና ተሓዲግና ኣብ ናይ ባዕልና ጉዳይ ባዕልና ናይ ምውሳን ዕድልና ብክልቲኦም ጫፋት ተሓዲጉ እቲ ህዝቢ ፅባሕ ድሕሪ ፅባሕ መፃ ዕድሉ ኣብ ልውስኑ ጉዳያት እውን እታ ክግበር ከም ልኽእል ቶታሊ ምንም ዓይነት ክሉ ለይብሉ ለይፈልጠሉ ምዕራፍ ውሽጢ ኢና እኔና ናይ ደንገርገር ምዕራፍ ኢለ ልወስዶ ኣነ ትልሓለፈ 3 ዓመት ናይ ሽግግር ግዜ ክኸውን ልግብኦ ዝነበረ ናብ ዝሓሸ ምዕራፍ ክንሰጋገረሉ ክንሓወየሉ ናብ ንቡር መንግስትነት ክነጥረሉ ልግባእ ነበረ ፐሬድ እቲ ናይ ጌታቸው እውን እቲ ናይ ታደሰ ወረደ እውን ብዕንኒ ብደንገርገር ኣብ ውሽጢ ሕትኽትኽ ክንብል ኣጥፊእናዮ ኢና ኢለ ዝሓስብ ዝኸሰሩ ዓመታት እዮም ሕዚ እውን ካልኦት ተወሰኽቲ ዓመታት ንምኽሳር ምድላው ኣለና ኢለ ዝሓስብ ከም ብሄር እቲ ሓደ ብጣዕሚ መሰከፊ መሕዘኒ ነገር እሱ እዩ ከም ማሕበረሰብ ንጋፈጦ ዘለና ሪያሊቲ ማለት እየ እሱ ግምት እቲ እሱ እቲ ዲቴል ስለትፈልጥዎ ብዙሕ እንክሊድ ክብለ ይደሊ ቶም ድሕሪ መጋቢት 30 ድሕሪ ሓደ ሰሙን እንታይ ክፍጠር ይኽእል ኣብ ትግራይ ልብሉ ኣነ ዝሓስቦም 3 ፖሲብል ሴናሪዮስ ከቕርበልኩም ክምከር ናይ ታደሰ ወረደ ምምሕዳር ዕድመ ምውቅዑ ግሁድ ኮይኑ ኣሎ ሓንቲ ሰሙን ዳርጋ ቀርያት ተላ ሕዚ ብክልቲኡ ገጽ ንዕኦም ልመስል ንዕኦም ልሕሸ ክለኣኽ ልኽእል ካሊእ ናይ ምስለና ዓይነት ግዜያዊ ኣረንጅመንት ከጣይሽ ከም ዝሓስቡ ግልፂ እዩ ኣብቲ ምስምስ እሱ እንታይ ክፍጠር ይኽእል 3 ነገር ከቕርብ ክምክር እቲ ናይ መጀመርያ እንታይ ክኸውን ይኽእል ኢለ ይሓስብ بخلتيهم سمعنا بخلتيهم نايت بريتيرا وعلي فرمتي تمقلل له حوحاتي تدي سوال له بلصقنا سرعاتن تسمع بيعهم تناي تادس ورد كابينه نتوسخ حدا عامت ወይ ከዓ 6 ወርሒክ ንኽቕፅል ክስማዕ ሙዑ ይኽእል እዮም ኢለ ይሓስብ ሓደ ክንጽበዮ ልግበአና ፖሲብል ሴናሪዮ እዚ ብብዙሕ ምኽንያት ክገብርዎ ይኽእል እዮም ክልቲኦም ናይ ባዕሎም ረብሓ እዮም ኦፍ ኮርስ ለስልሑ ክልቲኦም ናይ ባዕሎም ጥቕሚ እዮም ለስልሑ ስለዚ ንኽልቲኦም ረብሓ ትልሓሸ ማእኸላይ ኮይኑ ንኽልቲኦም ጎይታታት ክእዘዝ ልኽእል ልሓሸ ባርያ تحزن ممحداري لهم حاسيوم سلاز بسمعነት በቃ يقتل كل يخلي يوم سو نخلتيوم ابيت እንዳለ እንዳተላኸ قتل يخلي يله الحاسب كاول حلف ترجم فانكشن سلاله يولي لاكساف حزي تلرانا يسو سو كلتيوم لسلحو ورسوم سو الحاشه نناتهم تصباو لخونت ناي ودب ناي ጉጅለ ረውሓ من يገልግል لبل سلحيته ورسوم حزم سلال انقساقسو سو تادس ورده ببزح ملكعي لحاشا كانديديت كوينو ستيل قتل يخليو لبل قمقام لنا سو تحد خنصب يلقبنا سيناريو سي
እዙይ ማለታይ ማለት እዩ ድሓር ብደንብ ክነጉዕ ንኽእል ኢና እዙይ ማለት ንዓይት ንሰለስተ ዓመት ልመፃናሉ ናይ ዕንክሊል ምዕራፍ ናይ ደንገርገር ምዕራፍ ክናዋሕ እቲ ናይ ህዝቢ ስቃይን መከራን በደልን ክቅፅል ምፍቃድ እዩ ኢለ ሓስብ ኣነ ሶ ምንም ልቕይሮ ነገር ይህሉ ሶ ኣቲና ያኔና ረግረግ ኣብኣ እንዳተገላበጥና ክንቅፅል ኢና ማለት እዩ እንተወሰኽ 1 ዓመት 2 ዓመት ሶ ንትግራይ እሱ ፅቡቕ መማረፂ ክኸውን ይኽእል ግን ሓደ ፖሲቢሊቲ እሱ ኢለ ልግምት ተኻልኣይ ክልቲኦም እዙይ ምግባር እንድሕር ለይኽእሉ and ናውዚ ፖይንት እዚ ክመፁ እንድሕር ለይኽእሉ ክልቲኦም ኣብ ድሕሪ ጅብኦም ለዳለዎ ናተይ ልብልዎ ካንዲዴት ክህሉ ኢለ ልሓስብ and ምምሕዳር እውን for that matter so ኣዲስ ኣበባ እውን ንትግራይ ክልእኾ ዘዳልዮ ናይ ምስለነ ምምሕዳር ክህሉ ይኽእል እዩ ቅድሚ ሰሙን እውን ንእሽተይ ውጥም ቅልቅል ብላ ነገራት ነይረን እየን ስለዚ እቶም ኣዲስ ኣበባ ለለው ተጋሩ ንዕኡ ልእዘዙ ልሓሽ ልእዘዙ ማለት እየ ንዕኡ ልመስሉ ንሶም ኣሃኺቡ ሓድሽ ግዚያዊ ምምሕዳር ትግራይ ኢሉ ክሰዶም ይኽእል እዩ እዚኣ ማለት ቲፒካሊ ከምታ ናይ ሙሉ ነጋ ግዜ ነበረት ናይ ምስለነ ምምሕዳርያ ትኸውን and ትርጉማ እውን ካብኡ ዝሓለፈ ኣይኸውን ውፅኢትታይ ክኸውን ይኽእል ስዒበ ክነግረኩም ክሙክር እየ ሶ ተሓደ ዕድል ግን ንሱ እዩ ስለዚ ኣዲስ ኣበባ ነቲ ናይ መቐለ ሓይሊ ኢግኖር ገይሩ ናብ ጎኒ ሓዲጉ ዓርሱ ክኢሉ ሓድሽ ምምሕዳር ሒዙ ክመፅእ ይኽእል እዩ እሱ ከዓ ኢምፖስ ክገብረልና ክሙክር ይኽእል እዩ ሶ እዚኣ ቲፒካሊ ፒርሊ ናይ ምስለናይ ምምሕዳር እያ ትኸውን ብናተይ ገምጋም and ብናተይ ርእቶ እዚ ዴድ ኦን ኣራይቫል ኢለ ልወስድ ኣነ ኣብ ትግራይ መፁ እግር ክተክል መንግስቲ ክኾን ህዝባዊ ቅቡልነት ክውንን ኣይኽእል ኢለ ልሓስብ እታ ሙሉ ነጋ ለጋጥመቶ ቻለንጅ ንእሽተይ ዕቢላ እያ ክተጋጥሞ ካብ መጀመሪኡ ሪጀክሽን ይክመፅእ and ናብ ብረታዊ ዓመፅ ናብ ሽፍትነት ናብ ግዛዕ ልወስድ እዩ ነቲ ብሄር ኢለ ልወስድ ምክንያቱም እሱ ለይቕበሉ ዕጥቂ ልወነኑ ሓይሊ ለለዎም ሓይልታት ኣብ ትግራይ ውሽጢ ስለለለው ንሕወሓት ሓዊስካ ስለዚ ናብ ካሊእ ዙር ብረታዊ ቃልሲ ናብ ካሊእ ዙር ናይ ምድማይ እዋን ፐሬድ ክወስደና ይኽእል ኢለ ልሓስብ እምበር ናይ ሓቂ መንግስቲ ኮይኑ ኣብ ትግራይ እግር ክተክል ክእለሉ ዕድል ብጣዕሚ ፀቢብ ኢለ ልወስድ ኣነ ግን ተሓደ ፖሲቢሊቲ እሱ እዩ ኣብታ ካልአይቲ ሴናርዮ ውሽጢ እቲ ናይ ኣዲስ ኣበባ ስርዓት ናይ የልብሎ ሓድሽ ካቢኔ ሓድሽ ምምሕዳር ካብ ኣዲስ ኣበባ ክድብረልና ይኽእል እዩ መቐለ ልጥርጥር ስለዚ ኣብ ናይ ኣብዪ ኣሕመድ ናይ ድሕሪ ጅባለላ መማረፂ ትሳኽ ክትኮን ትኽእል እያ ብኻሊእ ኣንግል ከዓ ኣብ መቐለ እውን ብተመሳሳሊ መንገዲ ሕወሓት ኣብ ድሕሪ ጅብኡ ካሊእ መማረፂ ሒዙ ይፅበሂሉ እዩ እዛ ሰሙን እዚኣ ኢለ ልሓስብ which is ናፍቲ ናይ 2012 ነበረ لتمرز كوتانكوت حقه منقستنا نملس نافت بريتيراك زعم مسمس حديقنا نافت قدم وقنا رخونات نمزع سلازت شو منقستنا رحزو منقست يخون ليفل كالكوليشن وين حزام ندحوحات زي ديكلير كجورو يصبوا يهلوا يوم ليفل ثرت أرل نسلز افتخال أي سيناريو بمقلبه كل كريون الموف نفسي خاوني اللي حاسب أبزي موقس زمجة بايزوي حدا إثيوبياوي يو كوما حليمة يزول إرتراسي كل ناي إثيوبيا كوينا أملاك أرئيني تنبيت كأس بلنا يقبل أبزي حونا موقس زمجة أنا من حسابي كبلاس للدلوخي نسمع أيامه تلك تلفزيون بفيت أسكوا تنبرك كيرو يسمى تجانا بوعدو تقولي بتلفزيون سكرين لاي سمركت يدرو أسرارات تكراي بزات ويم يدرو أسرارات كفل حجر تمركت النزين سمركت يمجمع مريوتو إرترا تجراي ጎንደር ወሎ እነዚህ አራቱ በኢንዱስትሪ በተለያዩ የኢንዱስትሪ ውጤቶች እንደገና ደግሞ በዶሮ ፍየል በግ የድጋይ ውጤት እነዚህ ሁሉ ውጤቶች ወደ ውጭ حكم بحثير سي بقى هم حليمه يزبل بقى هم ክትኮውኛ ገለመለ ተተንቢየ ገለመለ ዝሉ ኢንሻአላህ አያለው ማለት ሰባ ነገሮችን በሙሉ ሲያመላልስ ተፈሊያሲ ጀት ስለማይበቃ ኤርባስ ይመጣል ኤርትራ ካብ ኢትዮጵያ ተፈሊያሲ እንታይ ይተረኺቡ ተራብሓ እስከ በዝኽ ንዛረብሎ ማዓንቲ ሓራይ ናጽነት መጽዩ ናጽነት ኣይመጸና ይብልና ኣቦታትና ዋጋ ከፊሎም ሃገር ኣምጽዮምልና እዮም
حجي تعلاما انت تشوي نبلالنا تعلاما إساس تشويوه نهلكم حجي نقول سب عدو قريفكم لو تغيروا له موداتنا بي خيط فلوتي هاجر كتكون اي تخلي ايرتها تبعي لشعو دمر رامس ايثيوبيا يخبهان مالتي فهمتنا اي شحن 950 قلن زنبره مالتي مخنياتنا او قصا يتخيدلا نو حجي سي انا حطو دفتره ليسي ناي بحق نصنت الله الكم تامنتون دكت تغده نصنت اسماتن دقنسي معات الله نصنت دبال بيت تمرتون الله بإرترا دتماركو اي نصنت ابي ግን ደሎት ናጽነት ኤርትራስ ካብ ኢትዮጵያ ሰፈሊና ሲ ማለት ኣብ ትሕቲ ደርግ መግዛእት እንዲና ነራ ሓራይ ናጽነት ክነ ምጽኢሎም ተቃሊሶም እሞ መጽያ ኮታ ናጽነት ሓራይ ንምንታይ ግን ናጽነት እንታይ ማለት ናጽነት ማለት ኮ ሰብ بسلام دأتولو بسلام دوتو بسلام بسرح حجي إرتراو خمس رخيبو دو أي رخبن هتشوي علاماتهم صفات إيساس تشويون لكم أنا نبوتاتنا أثري لهم إذا ثمن هتشوي تلهم بتعميد حزن لك حد نقول حدي تسائل له إيساس تشعق ذيسي سبن دارجة سبن قتله خمس خلصي حد سأم حد سب واي بتعم حمي قوم ثم تقارنتم في الله بزغنا سلازي ኢትዮጵያ ጸላኢትና ናይ ታሪኽ ጸላእትና ደው ገለ ትብሉ ሰባቱና ኣለኹም እንዲኹም እሞ ናብ ጸላእት ኸዳ እሞ ተኽት ገብር ትመጽኦም ኣለኻ ኣብ ዓዶም ትመጽእ ኣለኻ ኣብ ዓዶም ትነብር ኣለኻ እዚ እንዴት ሓቂ ሕክምና ደሊኻ በአማርኛ እኮ አንተ ተዛሪመኔ በትግርኛ ግበሮ ስለዝወልኒ በትግርኛ ደገብሮ ኣለኹ ብሉጽ ሕክምና ክደሊ ከለኻ ናብ ኢትዮጵያ ትኸይድ ስድራኻ ክትደሊኻ ናብ ኢትዮጵያ ትኸይድ መርዓ ክትመርዓው ተደሊኻ ናብ ኢትዮጵያ ትኸይድ እዚኣ ደይኮነት እንደላታ ናብራና ኤርትራውያን ንምንታይ ነዚኣ ትኽሕድዋ ፈራሓት ኣይትፍርሑ ሓቂ ተዛረቡ እሞ እንታይ ይሓይሽ ናብ ዝብል ድሕር መፂኹም ኣነ ዝሓይሽ ክነግረኩም ማለት እዩ ከም ናተይ ድሌት ኤርትራ ከም ዘላታ ሃገር ኮይና ዋላ ክትቅፅል ትኽእል እያ ምንም ሽግር የብለይን ንፉዕ መራሒ ከም በዓል ኣብይ ኣሕመድ ንሕር ፍላይ ረኺብና ሃገር ኮይና ተቐፂላ ፀገም ደሎ ይኮነን ምክንያቱ ዋጋ ዝተኸፈለ ሃገር ስለ ድኾነት እቶም ኣቦታትና ዝተሰውኡላ ሃገር እንድያ ሕጂ ብዙሕ ዋጋ ተኸፊሉ መፅኢ ስኢልካ መቸም በዓላ ትፈልጥ ክትብል ኣይትኽእልኒ ኢኻ እቲ ዋጋ ረዚን ዝተኸፍለ እሱ ስለ ንዝክር ነቶም ኣቦታትና ከዓ ክብሪ ስለ ዘለና ማለት እዩ ተረዲኢኹምኒ ሃገር ኮይና ንፉዕ መራሒ ህዝቡ ድእክብ ብምዝርራብ ዳእምን ስልጡን መራሒ ክመፀና ናተይ ድሌት እዩ ወላ እውን ፀሎተይ እዩ ማለት እዩ ኣይኮነን ግን ከምዚ ዘላቶ شعبي عندها تصانع خب خير وا أبي أحمد سد مرحة خمان حايش بلانا نايب حكي إذا نايب حكي لكم لهم إساس حزوا خب تفق أبي أحمد كمرحة حايش تزبلت أنا جيركم يعني أنا انتايو أبزي حد انتاي مسلك موقع سيري كان يزوله كي ترى دأك نبزانة عندنا تبوتاش تحت ولا الله كم زي حايش هيكون زي حايش معناته زي ردي نمتنا نك على الزلنا ንምንታይና ንቃለስ ዘለና ማለት አይኖ በመሓድኛ መደባት ትሕልፍ ኣለኻ እዚ ኢትዮጵያ ስምዓካ ኣሎ ግን this match this far ክትከይድ ከዓ ጽቡቕ ኣይኮነን ዋላ ብጽሕፈት እውን እንታይ ኢሉ ኣውሪድ ይርአዮ ብጽሕፈት እውን ከምዚ ትይዋደ ኣለኹም እንታይ ዝብል ግምትኩም ኣስፍሩ ይዝብል ኤርትራሲ በዚ ትኸዶ ዘላ መወዳእታ እንታይ ክኸውን ትብሉ ገምቱ ይብል ዋ ጠንቁሉ ማለት እኮ ይባሓፂሩ ሓደ ምስ ኢትዮጵያ ምሕዋስ ዘይተርፍ እዩ ክልተ ብርጌድና ሓመዱ ክርከብዋ እዮም ሰለስተ ናይ ጉጅላ ሃይማኖት ክትከውን እያ ኣርባዕተ ምስ ትግራይ ሓደ ሃገር ክኾና እየን ሓሙሽተ ወዱን ኢሳያስ ክርከባዩ ሻዕብያ ክቐፅል እዩ ሽዱሽተ ከም በዓል ሊብያ ሱዳን ክትከውን እያ እዚ እስከ ምረፁ ይብል እዚ ናይ ተስፋ ምቑራፅ እዩ ዝበሃል ሞገስ እንታይ መስለካ ፀገምና ምሕደራ እዩ ኤርትራ ፀገማ ኢሳያስን ባሮትን እዮም ሕጂ ስለምንታይ ስጋዕ ክንዲዚ ውድቀት ማለት ተስፋ ምቑራፅ ተርእዩ ኣይርዳእኒ ኣብ ዝኾነ ዓዲ ሕማቕ ምሕደራት ኣሎ ሕማቕ ሃገርን ሕማቕ ህዝብን ፍጠር ማለት እዩ ስለዚ እንታይ ኣብ ኢትዮጵያዊ ምዃን ኩሉ ዝጥዕሞ እንተኮይኑ ሲ ትግራይ እንታይ ረኺቦም ሚልዮንን ፈረቓን ሰብ ምሽ ጠፊኦም ብሎ ሓቂ እንታይ ስለማሲ ከም ዘድሕነካ ከም ጋራንቲ ጌርካ ትሪኦ ዋይ ንሕና ክንቅይሮ እንደሊ ኣብ ዓድና ዘሎ ስርዓት ዳ እምበር ኤርትራውያን ምዃን ኣይኮነን ህግደፍ ኣመሓዳሪና ምዃኑ እዩ ንዓና ሽግርና ሕግን ስርዓትን ዘይምህላው ቋም ዘይምትካል እሲትናትና ሽግር ኢትዮጵያ ምዃን ከምዚ ገለ ምዃን ኦኬ ምዕባለታት ኣለው ኢትዮጵያ ካብኡ ንላዕሊ ዓድና ክነማዕበላ ምኻልና ንሕና ምሕደራ ቁኑዕ ምሕደራ እንተዝነብረና ነይሩ ቁኑዕ ምሕደራ ተዝለወና ኤርትራ ልዕሊ ሲንጋፖር ልዕሊ ዱባይ ክትከውን ትኽእል ዓዲ እያ እቲ ህዝቢ ኣዝዩ
حق المزراب أبزنا هقدف دا لخبات حبرة السبي تفتيرون بر هركود زغنا حبرة السبي ناي سراح ناي سعري حبرة السبي كجبر زغل حبرة السبي كغير زغل حبرة السبي أبي تبقى أنتي تراني روي إرتراوي سقع بعد الجنرال أمان عنده فلطينا أب أفريقيا أنت عين ترى اللي هو منجارو نفلطو منه أبز غير غير زي بسنك شعبية زوادق حبرة السبي لنا بلك تتماهيرو تزعيرو كجبر زغل حبرة السبي جني سلام أنتي نبزي هودكو واي ما يصير كم تكون كم تبال نجار يلا ودكتك أمين كاتس تقالس واقع خفل تمدا هقدف زل حبرة السبي باريا خوين النمبر كل زي بيرتان تزقالس إيرترا ورقاو زخونه معدنات اللوا شحن كلتا ميتين جماجم بحر اللوا صعرام زخونه حبرة السبي اللوا حق المزراب مراحي إيشي إنه زه حزبي مراحي إيشي إنه زهاجر أمنا تجراي فيلر not only كاب بلسقنا ولا شعبية إتي مراحينا هو واحد نبعله أكاد فيلري كونوا عاتن تبعاتن متهاجر كبلو بلوطات مراحل تزنبرو تجراي كم واقع مخافلاتن تجراي بزوج عدلات نيروهم تجراي ميليونيرات يوم مرحتي تهزب جنت أمي إزموت تجراي ورقات معدنات اللوا زتأمي تجراي أي كله أي جبون يرو إيرتراون كابوز بلص معدناتن ورقاتن ودباتن اللوا جنوا تتقمنا لين فلتنا سلازي أجمنا أمرار حي تبي أو مخان إيرتراون مخان يكون هذا إحنا كان تبي أو مخان تدحين إيرتراون مخان تدحين نو شعبية وحاف شعبية وحيفكا تكالو سرعات مسرت بلص تهجر على تنا مش نعنا نقول بابتنا هنكون نقلنا هنا هجر ناس لذي تركبنا محدراس لذي بالناقن يا ودينا لنا تفرت تسبك تبلع صايكون مسجزية مسواتي ننصأنا تباهيلو إسياس قال سناش أوي وبايزوي إسياس إرتراو تحسس باي يقولون زي ودا أسرة كاسب قدامي تزاريبو وتنتينو وي استفعل قات أمتات مراحت تزاريبو وي سلازي علامة إسياس نعنا دفعنا له تناي تحبرت سمنا ني إسياس زي مفلات ني إسياس زي أيفوتني بصحة إرتراو يفوتني إسياس كم زي إرتراو زي قايو ني إرتراو إذا مرح زلوا يلو سلازي أمنه قتالي أو حقيفو زحدر حبرت سبي كي تردو أي زار زلوا أم ده هجرف دلو قد فو أتاقع قلبه تبلع صاي حبرت سبي حق خبر زي دفر مالت كاب كاهن جميركا سقع على ما سلازي ودقتنا نؤمن نحنا هاجر على تنابلس تهاجر هاجرنا تتركبنا قوماو زخونه محدران نحد اهلينا زبلصت عدخت لنا مش سريحكا كي سرحكا بخوفكا خمزي دق دبي نورحي نفس وقف ود دبي 10 شهر 15 شح ناي تعدي لايك 3 4 5 شح دولار ورحوا اتاولهم on the side ka sorihum extra ገንዘብ ሜክ ይገብሩ ሰው ኮምኡ ዜጋ ኤርትራዊ በትንጻጋታቱ በተሃፍታቱ ከነበር ዝግቦ እድላይ ገበርና ሻዕቢያ ቢለና ዘይኮነ ትሪሊዮን ዶላራት ገንዘብ ኣብ ባንክ ዓለም ኣብ ጅቦ መትየሞ ነቲ ህዝቢ ክማቀርሑ ዝግባእ ማለት ስለዚ ጸገምና ኣብቲ ስርዓትን ኣብ ተሓሳስባና ንጀሎ ስርዓት እንድሕር ጉሒፍና ተሲካ ኢትዮጵያዊ ምኻን ክስቶ ምኻን ንስ ይኮነን ዘድሕነካ ወዳሓው በይ እቲ ህዝቢ እንተለቢሙ ምሽ ኢትዮጵያ ኣፍሪቃ ሙሉእ ሓንቲ ሃገር ክትከውን እሱ እቲ ረብሓዩ ካብ በዓል ኣሜሪካ ክንመሃር ዝግባእና ንስ እዩ ግን تتحسس بقى أو بتصحنا دنا هاي بتصحنا سقاب زي بتصحنا يوها أي بقعنا يون مالته جن كم زي تبي أو مخان دحنا تزخون تقرأي من حاله تقرأي أنت هيرخ يقول له تقرأي زروخ بسي عيركب كاي زبل ناتو سقى حجي ميلان فرقان هزبت فيها نابتهم زت فوقتهم كي ترفع إلى تبالانو ثم رحتها مالته نفس شعب هذا يركبوا هابدا صندوق بهالدا مس جونسايد بفصل الكسرات ما زخون حقاونت يله تتحيه يله ساسي أكل يله كاوز غفي يله بايزه وسلازي تي حسابك بوجد يقبل يكونن قبل كايله بمحرنيا مدب محلاف كتصبو انديو صي كاغن شكوا نعاتهم كتحقس كادي ويغله تي تهلفو حبرتات غلغليو كيترداكا نابدو زبله ناي اندنتاو تحساسبا يوز وسدكا زلو ولا حسابك تكون يخبرلك تكون كن مسرتاوي كيترداكاس كمزي مالتي مور نحدا ايثيوبياوان لايك شير زغبلكا هوينو نعاهم كتحقس لك زخون ايديا وي حساب خون يبلن مسرتاوي زي كيترداكا فولورسون كغاغي خاص لزخولو تنقبل كبل كايله خم حساب anyway ابزيا ود ارياز بحاسي انت وي تنكفا بلكم لا يقال على عبدو ذات ريوال لهم مچوتي فتنا نقليكم اديهم اسير يوحنس بحال بوجيله هقدف كابت چوه لعلي 10 عامتا غيرا كم ديركم ذكروا باي زوي تم اسرات كل غزي imagine اوش اسمره ኤርትራስ ጋር ክንዴና ሻፈታ ሀገር ከም ዝኾነት ከምዚ ዓይነት ሽፍትነት ኣብ ግዜ ደርግን ሃይለ ስላሰን እኳ ኣይነበረ ኦኬ በዓል ድሩዕ ፖለቲከኛታት ኮይኖም ተኣሲሮም ኣዴታቶም መግቢ ሒዘን ይበፅሖም ነይረን ኣብ መጨረሻ ከዓ ወፂኦም ባይዘ ወይ ብስርሒትኩም ገለ ሕሰብዎሞ ከም በዓል ሚኒስተር ሃይለ ድሩዕ ሲ ኣብቲ ናይ ሃይለ ስላሴ ተኣሲሮም ዝነበሩ ሲ ይበፅሑ ነይሮም ከምዚ ኣብ ኣስመራ ዘሎ ሽፍታ ጉጅለ ግን ኣብ ታሪክ ኣይትረኽቦን ኢኻ
ትግርኛ ዝዛረብ ገዛኢ ምህላው ፍለጡ ላሰብ እዚኣ ኣብ ኣሜሪካን ትምህርቲ ምጫ ዝነበረት በዓልቲ ቤት ጴጥሮስ ሰሎሞን እያ ደቂ 3 ዓመት 4 ዓመት ስለ ዝገደፈተን በዓል ቤታ ምስ ጀፊትን ምስ ተኣስረ ደቀይ ክርኢ ኢላ ኣምባሳደር ናይ ኣሜሪካ ዝነበረ ሽዑ ግዜ ግርማ ኣስመሮም ኣነ ኣለኹ ሓስኪ ፀገም የብልክን ኢሉ ሰይድዋ ኣብታ ኤርፖርት ግን ሰንሰለት ሒዘን ተቐቢሎም ደቃ ዕምባባ ሒዘን እንዳፀናሓ ደቃ ዕምባባን ኣቐንቲለን ገዘአን ተመሊሰን ዘሕዝነካ ታሪኽ ከምዚ ዓይነት ኣብ ኤርትራ ቁፅርካ ዝውዳ ኣይኮነ ስለዚ ሻዕብያ ኤርትራዊ ውድብ ኣይኮነን ነቲ ኤርትራዊ በሊዕዎ ከም ፍልሖ ቲ ማለተይ ሲ መሳርሒ መጋበርያ እንተጠቂምሉ መብዛሕትኡ እቲ ኤርትራዊ ዜጋ ስለዚ ንሕና ይረዳእና ነዚ ስርዓት በቃ ስልኢልና ባርያ ንኾነሉ ለና ከይትረዳእና እሞ ልብ ንበል ይኽበል ዝደሊ